ንበይንካ ዝነገርካዮም ምስጢርካ፣ ደካፈልካዮም ህይወትካ፣ ድኸፈትካሎም ማዕጾ ልብኻ፣ ኩሉ ኮንቶ ምስ ዝኸውን ከይትሓርቕ። እቲ ምስጢርካ ምስጢር ኢልካ ድሰመኻዮ ባዕልኻ ደይዓቀብካዮ መን ክዕቅበልካ ትጽበይ? ካብ ህይወትካ ክርሕቁ ምስ ዝደልዩ፣ ንስኻ ድኹም፣ ንስኻ ሕማቕ፣ ንስኻ ሰታይ ዘይትጠቅም ስለ ድኾንካ ኣይኮኑን። እንታይ ደኣ ንዓኻ ስለ ዘይተፈጠሩ እዮም። እቶም ካባኻ ዝርሕቁ ንዓኻ ዘይተፈጠሩ ጥራይ፣ ንዓኻ ዘይተፈጠሩ ከዓ ምሳኻ ክቕጽሉ ይክእሉን እዮም። መጽሓፍ ቅዱስ እኳ ካባና ወፂኦም ግናኸ ካባና ኣይነበሩን፣ ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም፣ ግናኸ ኩላቶም ካባና ዘይምዃኖም ምእንቲ ኸግህድ እዮም ዝወፁ እዩ ዝብል። እስኻ ኣይከሰርካን፣